ናይ ወዲ ድንግልና ብምንታይ ይፍለጥ? እንድዒ። እንድዒ ኣይፈልጣይ። ኣይትፈልጣይ? ድንግል ወዲ የለይ። ግን ይብሉ እዮም። ድንግል እየ ይብሉ። ድንግል ወዲ የለይ? የለይ። የለይ፣ ድንግል ወድስ የለይ። ብጓል ኢና ንፈልጦ ንሕና፣ ጀስት ግን ኣነ ኣይፈልጥን። ኣይፍለጥን። ፀሓይ ብምብራቕ ትወፅእ ዶ? ወርሒ ኸ? ፀሓይ ብምብራቕ? ብምብራቕ ትወፅእ፣ ብምዕራብ ትዓርብ። ወርሒ ኸ? ብምብራቕ። ብምብራቕ እያ ትወፅእ እሳ። ብምብራቕ። ካብ ትግርኛ ደረፍቲ፣ መጀመርያ ዝምቸየኪ ደራፊ መን እዩ? ኣብ ናይ ትግርኛ። ናይ ሉሎ ኤፍሬም ኢና የላ። ኤፍሬም፣ እሺ። ኣትዮ ከከመይ ድዩ ፍቕሪ ውስድ ተብልዮ፣ ትኽእልዮ መዓረይ፣ ትኽእልዮ ተመቅርዮ። እንታይ እሞ፣ እንታይ እሞ እቲ ክብረት ይኾኖ። ይኾኖ፣ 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 ይኾኖ። ወደለይ ባዕልኻ። እንካ። ሰለሞን። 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 ብስራት። ብስራት። እሺ። 10 ኪሎ ግራም ሓጭና 10 ኪሎ ግራም ጥጥ መን እዩ ይኸብድ? ያው ማዕረ እዩ። ያው ማዕረ እዩ። እሺ። ናይ ወዲ ድንግልና ብምንታይ ይፍለጥ? ዋይ፣ ብምንም ክፍለጥ ይኽእል እዩ። ባዕሉ ተለተናጊሩ። ኣይፍለጥ። ኣይፍለጥ እዩ። እሺ። ፀሓይ ብምብራቕ ትወፅእ፣ ብምዕራብ ትዓርብ፣ ሓቂ? ወርሒ ኸ? ያው ወርሒ ለያዊ ማዕረ እዩ። ብምብራቕ ይወፅእ፣ ብምዕራብ ይዓርብ። ብምዕራብ ለትዓርብ ሳለ። ከምኡ እያ፣ ማዕረ እያ። ዋ፣ ኣስተውዕል። ካብ ትግርኛ ደረፍቲ ትፈትዮ? ካብ ትግርኛ ደረፍቲ? ያው ኣለም ሰገድ። ዘመን። ዘመን። ኣነ ወዲ መን ድየ? ፈልጦ ተኣምር የብለን ገብረ ህይወት ዋ። ከይኣክል። ወዳያ፣ ወዳያ። ሳምሃል። ሓድጉ። እሺ። 10 ኪሎ ግራም ጥጥና 10 ኪሎ ግራም ሓጭን መን ይኸብድ? 10 ኪሎ ግራም ጥጥና 10 ኪሎ ግራም ሓፂን። ሚዛን ማዕረ እዩ። ማዕረ እዩ። አዎ። ሓፂን። ማዕረ እዩ። ናይ ወዲ ድንግልና ብምንታይ ይፍለጥ? ያው ኣነ ድንግል ሆነ ወይ እንደ ነገር። ከመይ ጌርና ኢና ንፈልጦ? I think just check ብምግባር ብቻ። ከመይ ቸክ፣ ከመይ ቸክ ይግበር? በቃ ብምርመራ ተኾይኑ። ኣዮ፣ እንዴ። በዚኣ፣ እዚኣ እና ትሪኣ ኣለኻ ዲኻ? በዚኣ ትፍለጥ። በዚኣ ኢና ንፈልጣ ነርና። ቀደም ቆልዕና ሰብ ከምዚ ግበሮ ይበሃል። እሺ። ዝበዝሕ እኳ ናይ ደቂ ኣንስትዮ እዩ፣ ግን ዝሮ ዝሮስ ከምዚ ይፍለጥ እዩ። እንታይ ተይሉ እሞ ድንግል? ከመይ? እ? ከመይ ተኾይኑ? እዚኣ እንድሕር ከምዚ ጥንቡቕ ነገር ከይራስ፣ ኣታ ትፈልጣ ኢኻ ንስኻ። ኣብ ሴክስ፣ ኣብ ሴክስ። ስድገማ። ኣብ ሴክስ፣ ኣብ ሴክስ፣ ኣብ ሴክስ፣ ኣብ ሴክስ። ኣየይ፣ ግደፍ፣ ግደፍ። ኣይነ። ኣብ ሴክስ። ፀሓይ ብምብራቕ ትወፅእ፣ ብምዕራብ ትዓርፍ። ወርሒ ኸ? ወርሒ ብምዕራብ። ብምዕራብ ትወፅእ ወይ ትዓርፍ? ብምብራቕ። ኣታረው ይለይ። እዚኣ። ኣይፈልጣን። ካብ ትግርኛ ደረፍቲ ትፈትይዎ? ስንታዮ። ስንታዮ። ሓወይ እንዳበልኪ። በቃ። ክደርፍ። ክልተ መስመር፣ እዋ። ሓወይ እንዳበል። ኣይ፣ ክቕይሮ ድማ። ትቕይሮ ዘለኻ፣ ትቀይር። ጀስት ብኻልኣይ ደረጃ ዝፈትዮ ተኾይኑ ማለት እዩ። ፍረ ሰላም፣ እወ። እንታይ ድዩ ነረ? ኣይ፣ ደጽቅያ። ይርጋ እንተልኪ ነቲ ምፍልላይ ተቃውሞ ይብለይ፣ ተቃውሞ ይብለይ ኣብቲ ናትኪ ድላይ። ግና ትኽእልዮ ዶ ዘጣዕስ ከይህሉ ቅድሚ ዝኣገረ ኣድጊ ክሕሰብሉ። ፈትዮ ደራፊ። ልፈትዮ ደራፊ ፍረ ሰላም። ብዙሕ ኣይኽእልን ግን ሕራይ በልኒ፣ ሕራይ በልኒ። ኣነ ኣብርሃም ገረመድህን። እሺ። ግርማ ዝዓሰሎ ነዊሕ እዩ ቁመታ፣ ዕጽፍ ዝርግሕ ዝብል ሓለንጊ እዩ ጸብዕታ፣ ደሃያ ዘይምኖ ከደረይቲ ሕብራ፣ እታ ጓል ሃገረይ ኣብ ልበይ ዘፍክራ፣ ጥዕምቲ ጸባያ ሕማቕ ዘይወጻ፣ ኣላ ኣብ ካላተይ ኣብ ደመይ ሰሪጻ፣ ትምጻእ ምሳይ ትኹን ካባይ ኣይትፈለየን፣ ኣብ ገዛና ኣትያ ምስ ስድራይ ትላለ። ኣይ፣ ኣነ እኳ ደሪፈ ኣይፈልጥን፣ ዝሮ ዝሮ ግን ኤፍሬም ኣማረ ብጣዕሚ እየ ዝፈትዮ። ኣይትፈርሑ። ኣኞኻ። መዓረይ ንዓይ ከይበልኩ ኣነ ስምዒተይ ደፊነ ዕርክነት በቃ ይበለ። ትም ክብል ወሲነ ሞልበይ ከኣሎ። በቃ ይበለ። ናስ ሴድ ፎቶ ከለል እየ። ሽምካ? ዘካርያስ ፍስሃ ይበሃል። ፍሌጎን ሃብቶም። እሺ፣ 10 ኪሎ ግራም ጡጥና 10 ኪሎ ግራም ሓፂን ኣይናይ ይኸብድ? ማዕረ እዩ። ንምንታይ? ቮሊዩም ይፈላለ እምበር ክብደቱ ማዕረ እዩ። እሺ፣ ናይ ወዲ ድንግልና ብምንታይ ይፍለጥ? ኣይፍለጥን ናይ ወዲ። ኣይፍለጥን። ከመይ ሕዚ ናይ ወዲ ድንግል የለይ ድዩ ኮይኑ ዋላ እንታይ? ኣይ፣ ብኸመይ ዋላ ሓንቲ ትፈልጦ ኣይትኽእልን እያ፣ ድንግል ይኮነ። ኦኬ። ኣይፈለጥኳን እዚኣ። ማለተይ ከምዚኣ ክብላስ ኣይከኣልኩን እዚኣ ሕቶ። እዚ ከዓ ምስላ ክነግረኩም እየ፣ ትምልኡለይ። ኣነ ሓፂር እዩ ብሎ። ንሱ ኣብ ቅድመይ ይስዕስዕ። ኣምሓሽ። ኣነ ሓፂር እምበስ ንሱ ኣብ ቅድመይ ይኹድር ገለ ምናምን ምጻእ። ተደቢሩ ስዕስዕ። ኣሰ፣ የስ፣ ኦኬ። እሺ። ፀሓይ ብምብራቕ ትወፅእ፣ ብምዕራብ ትዓርብ፣ ሓቂ? ወርሒ ኸ? ወርሒ ኩሉ ግዜ ኣላ እያ። ትዓርብ ገለ ይመስለንን፣ ኣላ መስለኒ ኩሉ ግዜ። ኣሃ፣ ተቋርጸሉ ግዜ እኮ እኒሀ፣ እዚ ወርሒ ዘይንርእየሉ። ፀሓይ ስለ ዘላ። ምሸት? ምሸት ኣላ እያ። ኣላ እያ፣ ትህልወሉ፣ ፍርቂ ትህልወሉ፣ ሙሉእ ትህልወሉ፣ ርብዒ ትህልወሉ ስለ ዝፈላለ እዩ። ከመይ እያ እታ መልሲ ንስ? ብቐትሪ ፀሓይ ስለ ትዕብላ፣ ብምሸት ድማ ብኣብላታ ትፈላለ። ካብ ናይ ትግርኛ ደረፍቲ ትፈትይዎ? ናሆም መስተ። ብዙሓት እዩ። ሓደ ቤስት ትብሎ ትግርኛና መዓት ደረፍቲ እኒአው። የማነ ባርያ። መን? የማነ ባርያ። የማነ ባርያ። ጽቡቕ። ሕዚ፣ ሓንቲ ሓንቲ ደርፊ ካብተን ቤስት ትብልወን ሓንቲ ሓንቲ ናይ ናሆም ሓንቲ። ኣዎ፣ ክሰምዕ እምበር ኣይደርፍን። ኣነ ድሙክራ። ኣይሙክር ነፍሰይ። ኣርእስቲ ደርፊ ግና ጉያ ጉያ ኮይኑ በቃ ብጣዕሚ በቃ ንሳ ብድምፂ። ኣይ፣ ኣይ፣ ሞክሮ። ኧረ ኣይከውን። ዋና ፍትኻ እያ። እ? ኣይክእልን። ኣነ ደሪፈ ኣይክእልን። ኣይ፣ ኖ፣ ኖ። ሞያይ ስለ ደይኮነስ። ኦኬ። እሺ፣ ንከዓት ኣገዓዕታት ኢልና ንስልሲ እንታይ ንብል? ኣሰላልሳ። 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 ኣይ፣ ኣይ፣ ስማዕ። ሽምካ? ሰሚር ይበሃል ሽመይ። ይርጋለም። ይርጋለም። እሺ። 10 ኪሎ ግራም ጥጥና 10 ኪሎ ግራም ሓጭን ኣይናይ ይኸብድ? ካብ ጥጥን? ካብ ሓጭን። ይኸብድ። ጡጥ ይኸብድ። ከቢድ እዩ ንሱ ሚዛኑ። ኦኬ፣ ኦፍ ኮርስ። ኖ፣ ኖ፣ እንታይ እዩ፣ ሓፂን ብ10 ክሳይ ክትሓስቦ ከለኻ፣ ኦፍ ኮርስ፣ ክብደት ኣለዎ። ሓፂን ሓፂን እዩ ኢለ ይሓስብ። ናይ ወዲ ድንግልና ብምንታይ ይፍለጥ? ድንግልና ናይ ወዲ ክፍለጥ ኢለ ይሓስብ እንደ ኣይፍለጥ። ኢለ ይሓስብ። ከምዚ ክሸይን ከሎሲ ልዕሊ ቁመቱ ክሸይን ኣይክእልን እዩ። እዋ። Thank you. ስለ ዘፍቀረኒ እዩ ኣፍቂሩኒ። ጓል መን እየ፣ ኣበይ ዓደይ ኣይሓተተን። ፍቕሩ ክገልጸለይ እውን ንግዜኡ መረጸ። ይጥምተኒ ግን ከምቲ እኳ ዘየለ፣ የዕልለኒ ድማ ንስመይ እናልዓለ። ኣብ መንጎ ብዕላል ከም ገለ እንተስሒቐ ፍስሃ እዩ ዝወርሶ፣ ከምዛ ንዓለም ዝጨበጠ። መታን ንኽፈትዎ ግን ኣይገልጸለይን ኣድናቖቱ። ክሳብ ዝዕዘር ጥራይ የፋንወኒ እሞ በዒንቱ ፍጽም ኣይጽዕርን ንኸፍቅሮ ሓሲቡ። ኣብ በይኑ እዩ ዝገብሮ ፍትወቱ ብልቡ። ነዛ ሰላም ንኽብለኒ የእዳወይ ክጭብጦ ኣብ ገለ ስምዒት ኣቱ ኣብ ዘይፈልጦ። ሓቂ ሓይሽ ከም ዘፍቅረኒ ፈሊጠ ልበይ እናተሓጎሰ፣ ሓንሳብ ሓንሳብ ግን ይሓርቕ መሊሰ። ንኸፍቅሮ ጥራይ ከም ዘየፍቀረኒ ዘንጊዐ፣ ስለምንታይ ግን ዘይሓተኒ ይብል እሞ ብቑጥዐ፣ ሽዑ ይምልሰለይ ፍቕሩ ባዕሉ ንየህድኣኒ፣ ስለ ዘፍቀረኒ ጥራይ ከም ዘፍቀረኒ።